ኣዳም ከረሞ ዋዛን ቁም ነገርና ኣጣሚራ፣ ባህርያ ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰላማት፣ ኣቦይ ዓንዳይ ሓቀይ? ዓንዳይ ሰረቐወ፣ ወዲ ብሎቕ ባሺ ዓቓ ግራጅ ማተላ። ግራጅ ሞይቱ ኣቦኹም ማለት እዩ። ወይለ፣ ናይ ደሓን ዲኻ ኸ? ናይ ደሓን እየ፣ እኳ ደኣ ናይ ጽቡቕ እዩ። ኣሰይ፣ ኣሰይ፣ ጽቡቕ እምበሪ። እሞ እዛ ዝሓለምኳ ሕልምስ ጋህዲ ክትከውን እያ። እዋ፣ እንታይ ዲኹም ሓሊምኩም? ዋዕ፣ ኣንታ ናይ ጽቡቕ ናይ ሓጎስ እዩ። እ? ጋሻ ኢኻ ሓቀይ? እዋ፣ ሓቅኹም ኣለኹም። እወ፣ እንተ ዘይተጋግየ፣ ካብ ደገ ኢኻ መጺኻ እውን። እወ፣ ሕጂ እውን ጽቡቕ ኣለኹም፣ ኣይተጋገኹምን። ርኢኻ ኢለካ እንዴ፣ ኢለካ እንዴ። ክትምርዖ እውን መደብ ኣለካ፣ ምሽ? ዋው፣ ኣይ ሰብኣይ ደኣ ኣይነብን ዲኹም? ከመይ ጌርኩም ክትፈልጡ ክኢልኩም? ማለተይሲ፣ ብኸመይ ከ መን ነጊርኩም? ዋ፣ ከምዚ ዓቢ ነገራት ከጓንፈኒ እንተኾይኑ፣ ብድሮ ብሕልሚ እዩ ዝረኣየኒ። ዋ፣ ከመይ ማለትኩም እዩ? ብኸመይ ከ ከምኡ ይኸውን? ንስኻትኩም እኳ እዞም ምሁራት፣ ሻድሻይ ህዋስ እንዲኹም ትብልዎ። እዞም ንበዝሕ ግን ምስ ጥንቆላ፣ ምስ ምትሃት ኢና ንምድቦ። እሞ በሉ እስከ ሕራይ፣ እንታይ ኢኹም ከ ሓሊምኩም? እዋዕ፣ ኣንታ ሓደ ቀይሕ ኳዕናን ሰብኣይ ከምዚ ከማኻ ርኢኻ ኣለኻ? ኣብ ሕልመይ ሙሉእ ለይቲ እንዳተመላለሰ፣ ነዛ ጽብቕቲ ጓልካ ነዚ ብደገ ዘሎ ወደይ እንተዘይሃብካኒ ክብለኒ ሓዲሩ። ንስኻ ኸኣ ምጽእ ኢልካስ፣ ኣቦይ ዓንደይ ሓቀይ ኣይትብለንን? እ? እንታይ ዝበለ ተኣምር እዩ እንታ እዚ? እዚስ ሕልሚ ዘይኮነስ ጋህዲ እዩ። ኣይገርመካ? ነይ፣ ነይ፣ ሕልምኹም ሰብ ድሌላ። ዋና ኣብ ሕጂ ክመጸኩም እዩ። ክምርዖ መጽየ ዶ ኣይበልካንን? ዋ፣ እሞ ተበልኩኹም ከ? እሞ ኣነስ እንታይ ኢለ? እንታይ ኢለ? ዋ፣ ንጓልኩም ክምርዖ መጽየ ኢለኩም እየ። ወይለከ፣ ነዛ ጓለይ፣ ነዛ ጽብቕቲ፣ ነዛ ሪሓን፣ ነዛ ምጭውቲ ጽብቕቲ፣ ነዛ ምህርቲ ስልጥንቲ፣ ንዓ ረኺብካ ደኣ እንታይ ከፊእካ? ዋዕ፣ ንሳ እኳ ንዓኻ። ቀስ እባ። ዋ፣ ኣነ እኮ ንጓልኩም ስለ ዘይፈልጣ ከምዚ ከምዚ ክብል ኣይደልን እየ። ግናሲ። ርኤኻ፣ ሕጂ ጽቡቕ ተዛሪብካ። እምበሪ እንተ ትፈልጣ ይብለካ ኣለኹ፣ እንተ ትፈልጣ፣ ዓይንኻ ኣይምሓሰኻን። ደሓን፣ ሕጂ ደዊለ ክጽውዓ እሞ ክትሪኣ። ሕጂ እንድየ ኣብ ገዛ ገዲፈያ መጽየ ዘለኹ፣ ጥብ በል እንተ ኢለያ ርኢኻ ኣለኻ፣ ከይተዳለወት፣ ከይተለፋፈጠት፣ ከይተመሻሸጠት ሃነን ክትብለላ ኢኻ ጽናሕ። ነይ፣ ነይ፣ ኣየድልን እዩ። ኣነ እኮ ብማዕዶ እናተኸታተልኩ ጽቡቕ ገይረ ዘጽናዕክዋ ቆልዓ እየ ጠሚተ ዘለኹ። ጥምት ውዒልካ ጥምት ሕደር፣ ሕማቕ ጠማቲ። ዋላ ሓንቲ ገዲፍካ ብደርዘንን ብጃምለንን ኣይትጥምተንን። ንዓይ ንዓንዳይ እሞ እንታይ እዩ? ወረ ንግሆ ምድሪ ንዓይ እንታይ ግበር ኢኻ ትብለኒ ዘለኻ? ዋዕ። ሰብ ኢሎሞ፣ ሰብ ኢሎሞ። ወይለከይ፣ ደቦጫይ፣ ትኸይድ ዲኻ ዘለኻ? ኖ፣ ኖ፣ እሕርንኽ እምበር ኣለኹ። ሓቅኻ እወ። ደቂስካ ከም ዘለኻስ እምበኣር ትፈልጥ ኢኻ። ወዲ ፉርዝኖ፣ ኣነስ ደቂሰ እየ ዘለኹ። ወይለከይ፣ ይሕርንኽ ኣለኹ ዶ ይበልካ? እበልኪ፣ መዓስ እሞ ደቂሰ ኢለኪ? ኣንታ ሰብኣይ ትዓብድ ዘለኻ? ከይደቀስካ ደኣ ሕርንኺ። ኣቲ፣ ኣነ እሕርንኽ ኣለኹ ዶ ኢለኪ እየ? እንኽነኽ ኣለኹ ዝብል ኣፍ እዩ። እንታይ ኮንካ ደኣ ኢልካ ክትንኽነኽ? ብሰንክኺ፣ ብሰንክኺ ኣቲ ቆንጠጠፈ፣ ኣቲ ኣምዐ። ብሳጓኻን ስም ጥምቀትካን እባ ኣይትጸውዓኒ። እዚሲ ምንኽናኽ ገዲፉ፣ ኣየሕንኽን፣ ኣየባትኽን፣ ትኽኽ ኣየብልን። ኣቲ ሰበይቲ ንዓይሲ እንታይ ክትደልይኒ ዘለኺ? ንዓ ኮፍ ንበል። እምቢ፣ ዕጭ። ናትኪ ኮፍ ምባል እኳ ጉድ ኣለዎ። ኣንታ ንዓባ ከም ሰብኣይን ሰበይትን ሂን ምሂን ንበሃል? ኣቲ ሂን ምሂን ዘይኮነሲ ሂም ግስም ከብለኪ እየ እብለኪ ኣለኹ። ስምዒ፣ ንስኺ ሕጂሲ ናይ ኣስቤዛ ዲኺ ዋላ ናይ ጫማን ሽፎንን ግዝኣለይ ሃበኒ ክትብልኒ ደሊኺ? ኣይ፣ ኣንታ ደቦጫይ፣ ብኻልእ መሲሉኒ እምበር ብዛዕባ እዚ ዲኻ? ሳላኻ ደኣ እንታይ ተሳኢኑ? ገዛይ ሙሉእ። ብዛዕባ ሽፎን እንተኾንካ ኸኣ ናይ ዘይበጻሕናዮ 2023 ዓመተ ምህረት ዘይተሰፍየ ዓለባ ኣለኒ። ፋሽን ይባላል። ወይ ጉድ! ኣቲ ሰብኡት ከም ዓይበት ይቕደዱ፣ ወያ ማእመን ከኣ ጥራጥ ተራእይዋ ድዩ ዝበሃል? ሕጂ ንዓይሲ እንታይ ክትደልይኒ ዘለኺ? ንዓማ ቅድም ኮፍ በል። ኮፍ ክብል? ሕራይ ኮፍ ክብል። ዋ። ሕራይ ኮፍ ኢለ ኣለኹ፣ ኮፍ ኢለ ኣለኹ። ኮፍ ምባል ዝፈርሕ ድዩ መሲልኪ? እንታይ ክትደልዪ? ሕጂ ዶ ናባይ መጺኻ? እዋ፣ ኣንቲ ናብ ዘምጻእኪ እንዶ እተዊ ኣየለን ኣነ ሃጽ ክብል እየ። ጽን ኢልካ ጥራይ ስምዓኒ። ኣነሲ ብዛዕባ እዞም ቆልዑ እየ ድቃስ ስኢነ። ኣብየት ድቃስ ስኢነ እየ ዘለኹ። ኣቲ ጀነረተር ድየ ሓቒፈ ዘለኹ ክሳብ ዝብል ኮይነ ብምሕርናቕስ፣ ኣቲ፣ ኣቲ፣ ኣቲ ደቂሰ ኣለኹ ክትብለኒ። ዋይ። ኣንታ ነዚ ዘረባ እንዶ ብጭሩ ይትሓዞ። ንዐአን ክርኢ ከለኹሲ ብውሽጠይ ይሳቐ ኣለኹ እየ ዝብል ዘለኹ። እንታይ ኮይነን ካብለካ ኣነ? ሓንቲ ኣይኮናን። ንሳተንሲ ዋላ ሓንቲ ኣይኮናን። ካብ ዘይሓስቡ ወለዲ ስለ ዝተወለዳ እምበር ዋላ ሓንቲ ጽቡቕ ኣይረኸባን። ሰብ ኢሎሞ፣ ሰብ ኢሎሞ። ኣቦይ ዓንዳይ፣ ደሓን ዲኹም? ኣታ ኣቦኻ ድለ። ዋ፣ ንባዕልኻ ዘይደሓንካስ፣ ኣቦይ ዓንዳይ ደሓን ዲኹም ከኣ ትብለኒ? ናባይ እንታይ ክትገብር መጺኻ? ኣቦይ ዓንዳይ፣ ኣነ ዘኽታም እየ። እታ ዝጸመትኩዋ ቆልዓ ንስኹም ጽቡቕ ጌርኩም ኢኹም ትፈልጥዋ። ስለዚስ ከተማጽኡለይ እየ ደልየ። እዋ፣ ኣነ ጽቡቕ ጌረ ዝፈልጣ ደኣ ጓል መን ኮይና እያ? ጓል ደቦጭ እያ። ጓል ደቦጭ? እወ፣ ጓል ደቦጭ ፍርዙን። ሱቕ በል። ከመይ ደርሆ ፍሪ ኢላ ትስኮብካ ወደይ? እዋ፣ ደሓን ዲኹም? እንድዕልካ እሞ ናባይ ትመጽእሲ፣ ኣነ ደቦጭ ድየ ዋላ ፍርዙን? እዋ፣ ብዕሩግ እንዲኹም። ኣብታ ኩሉ ግዜ ኮፍ ትብላ ከይደ ምስ ሰኣንኩኹም፣ በዚ እንዳሓለፍኩ ኣጋጣሚ እየ ርእየኩም ኣላጊሰ። እሞ ሕጂ ኣነስ እንታይ ክገብር ኢኻ ትደልየኒ ዘለኻ? ነያ ደቦጭ እኮ ባዕለይ ምተዛረብኩ ነይረ። ግና ናይ ንዕቀት ኮይኑ ክስምዖ እዩ። ማዕረግ ክህልዎስ ብኣኹም ሓይሽ ኢለ እየ። ወይለ፣ ምስ ደቦጭ ትፋለጡ ኢኹም? ከመይ ደኣ? ግና ኣነ ብንእስነተይ ናብ ስደት ስለ ዝኸድኩ ክንደየናይ ከይዝክረኒ። ስድራ ቤተይ እውን ብህይወቶም የለውን። ግን ጽቡቕ ገይሩ እዩ ዝፈልጦም። ዋ፣ ብኸመይ ናበይ እንዳ ይፋለጡ? ዋ፣ ደቂ ዓዲ እኮ ኢና። ወዲ ሸቃ ተስፋላሰ፣ ወዲ ሓምቢር፣ ወዲ ብላታ ደምሳስ እንዶ በልዎ። ዶ ለካ እንዶ ግዳ ወዲ ሸቃ ወዲ ወጣጥ በቕሊ። ሰብ ኢሎሞ፣ ሰብ ኢሎሞ። ኣቲ ሰብ፣ ኣነ በዓል ስራሕ ስለ ዝኾንኩ፣ እቲ ክትብልዮ ዝደለኺ ኣሕጽር ጉምድ ምንጥል ቁርጽ እናበልኪ ንገርኒ፣ እንተዘየለ ኸኣ ኣነ ክጥንጥነኪ እየ እብለኪ ኣለኹ። እዛ ገዛና ናይ ሓጎስ ማለትሲ ናይ መርዓ ዳስ ተተኺልዋ ዶ ፈልጥ? እቲ መርዓ ሮቤል ወደይከ ጥምቀት ዶ ዋላ ዓመት ቆልዓ ዶስ ከም ተስካር ኢኺ ትሓስብዮ ዘለኺ? ዋይ! ነዚ ዳስ ሕልምልም ኣብ ግዜ ኮሮና ዝተገብረስ ከም መርዓ ዝገበርካስ ትትዕነነሉ? ኣታ መርዓሲ እንዳ ኣርዓዶም ሓሊፉ ነብሪ ጎልጎል ጎዩ ዘይውድኦ ዳስ። እሞ ሕጂ ኸዚ ኮሮና ጠፊኡ እሞ፣ ሰሳሕ ዘጋልብ ዳስ ጌርኩም ድሌትኩም ግበሩ ዶ ኢሎም? ኣይበሃል። ከምቲ ሰብ ዝገብሮ ዘሎ እንተስ ተሓቢእና እንተስ ተቐጺዕና ንገብሮ። ሕራይ ግርም፣ እዚኣ ኸኣ ጽብቕቲ። እሞ ንመቕጻዕቲ ኢልኪ ዘዳለኽዮ ገንዘብ ተልዩ ደኣ ዘይትብኒ? ካበይ ኣምጺአ ክበካ? ናይ ውራይን ናይ መቕጻዕትን እምበር ባዕልኻ ተዓሞ። ኣነ ክዓሞ? እወ። ኣንቲ በዚ መዕመምያ ገይረ ዶ ዓሚመ ከቃብጸኪ? ሃየ፣ ሃየ ዋዓላ፣ ዋዓላ፣ ዋዓላ እሞ ከም ቀደም መስለክን ውሕጅ ወስደክን እንድዩ ዝተባህለ፣ መብራት ቀደም መሲልካ እሞ ከተቃብጸኒ ዓምመኒ ኢኻ። እንታይ ክትገብርኒ? እንታይ ከም ዝገብርሲ ደሓን፣ ዝገብር ንሰብ ነይነግር ድዩ ዝበሃል? ደሓን ወስ እሞ በለኒ፣ እንታይ ከም ዝገብር ከርእየካ እየ። ወይ ጓል ጎንጨ። ደሓን፣ ኣብ ዘየሎኸ እንታይ ዘህውትት ኣለኒ? ኣይነቲ ዘየለ ንኽህሉ ኢለ እንድየ ዝዛረብ ዘለኹ እታ። ኣንቲ ሰበይቲ፣ እሞ እንታይ ግበር ትብልኒ ኣለኺ ንዓይ? ነዘን ደቅናሲ ነምስለን። እሞ ሰብኡት ካብ ዕዳጋ ክገዝኣለን ወይስ ኣብ መደበር ቀጥቂጠ ኸ ሰብኣይ ከስርሓለን? ግደፍ ደቦጭ፣ ብደቅኻ ኣይትበዳዕ። እታ ዘይከማኻ ሰብኡትስ እምበሪ ብሜላ እናገበሩ እዮም ንደቆም መጻምዲ ዘምጽኡለን። ኣቦኻ እኮ ነቦይ ጓል እንተወሊድካ ስለ ዝበሎ ኢና ተመራዒና። ወይ ኣቲ ተዘክርኒ እስከ። ዋ። ኣብ ዘይምርጫይ ስለ ዘእተወኒ እኮ እየ ነቦይ ኣብቲ መቓብሩ ከይደ ኤህ ክብሎ ዝውዕል ዘለኹ። ዋይ መብራት ቅጭ ከይተሕመኒ፣ ብንእሽትኻ ዓንጃል ስለ ዝነበርካ፣ ነዚ ወደይሲ ሕራይ ትብሎ ኣይትርከብን እያ ስለ ዝበለ እኮ እዩ ተማባጺዑልካ። ኣነ ነቦይ ዘይረገምኩሲ ኮር ተገምጠል ንስኻ? ሕራይ ብንእሽተይ ከለኹሲ ዓንጂለ በሊለይ ድማ። ኣቲ ንስኺ ምስ ዓበኺ ዝዓበድኪ፣ ሕጂ ኸኣ ንዓይ ጨርቀይ ከተደርቢኒ ህርዲግ ትብሊ ዘለኺ። ንደቅና ነምስለንን ንወግነንን ስለ ዝበልኩሲ ዓቢድኪ ኢልካኒ? ዕብዳኒ? እሞ ሕጂሲ እንታይ ግበር ትብልኒ ኣለኺ? እዘን ደቅናሲ ጡብና ከቢድና ዶ ኢለናኺ? ጭነቐለንን ሓልየለንን እምበር ሳተን ደኣ ከመይ ኢለን ከምኡ ክብላና? ዋ፣ ስለዚ ደቦጭ፣ ዕድመ ጓል ኣንስተይቲ ዕድመ እንቋቑሖ ስለ ዝኾነ፣ ዝሓዝኦ እንተለወን ግርም ኣላልያና ኢልና ናብዛ መርዓ ድርግም ነብለን። ዝሓዝኦ ተዘይብለንከ? ምዒድናን መኺርናን ነለብመን። ኣቲ ንስኽሲ ክትምዕዲ፣ ንስኽስ ክትምዕዲ። ነታ ለባም ሄለን ጓለይ፣ ነታ ወረጃ፣ ነታ ኣጸቢቓ ዘእተዋን ዘውጽኣን ትፈልጥ፣ ነታ ክትምዕድ ትውዕልስ ክትምዕድያ ኮር ተገልበጥ። ደቦጭ፣ ደቂ ሰባት እኮ ኣብ ናይ ካልኦት ጌጋ ኢና ለባማት እምበር ኣብ ጉዳይና ንፉዓት ኣይኮንናን። ደሓር ድማ ንሕና እኮ ኢና ወሊድናዮ። ምብራን፣ ኣብዚ ዘመን እዚሲ ዕድመ ቁጽሪ እዩ ኮይኑ ዘሎ። ንሄለን ጓለይ ከኣ እቲ ትብልዮ ዘለኺ እንተኢልክያ፣ እንተተዛሪብክያ፣ እንተሰሚዓቶ፣ ስሒቓ ንሰሓቓ ኣይክትበልና እያ ንብለኪ ኣለና። ኣንታ ግደፍ፣ ግደፍ፣ ናይ ወለዲ ሓላፍነትና ነውርድ። እፋይ፣ እሞ ኣነ ኸኣ ከምዞም ትለሓም ዘለዋ ትለሓም ዝብሉሲ ሰብኣይ ዘለዋ ሰብኣይ እንዳበልኩ ገዛ ገዛ ኣይዘውርን እየ እብለኪ ኣለኹ፣ ወደሓንኪ። በቃ? ወይ። ዋይ፣ ሰብኣይ ደኣ ዘየለኻ። ሰብ ኢሎሞ፣ ሰብ ኢሎሞ። ኣቦይ ዓንዳይ፣ ናይ ኣደቦጭ ብጀካኹም ዘስምዖ ስለ ዘየለ፣ ሰባት ነጊሮም ኢና ናባኹም መጺኤ። ስለዚ በጃኹም ለምኑለይ። በቃ፣ እዞም ሃብታማትሲ ኣብ ነንሕድሕድኩም ጥራይ ኢኹም ክትጫነቑ ዘለኩም። ሕጅስ ንስኻን ንሕናን ብመውስቦ እንተ ንቋረንሲ ርኢኻ ንዛነቕ ስለ ዘለና፣ ክርስቶስ ባህ ምበሎ፣ ሰብ ከኣ ምተሓጎሰ። ኣይትጋገዩ እባ። ንስኹም ክትሕጎሱ ኢለስ ነታ ልበይ ምሉቕ ዝበላ ገዲፈ ንጓልኩም ክወስዳ? እዝስ ክርስቶስ ባህ ብሎ? ዋይ ጓለይ፣ ድኽነተይ ዶ ለኪምኪ? ድኽነትሲ ርስቲ ኮይኑ ኣብ ገዛና። ኣቦይ ዓንዳይ፣ ግደፉ እባ ኣይተስቆርቁሩ። ኣብ ክንዲ ኩላትና እንቋዕ ሓደ ኣይኮና ትብሉሲ ናብ ሕስድና ትኸዱ? ኣምላኽ ዘይፈትዎ ስራሕ። ኣንታ ኣምላኽ ዘይፈትዎ ስራሕ እሞ እዚ ንስኻ ትሓስቦ ዘለኻ እዩ። ዋ፣ እንታይ ገይረ? ኣብ ክንዲ ክንደይ ጸዓዱ ገዲፈ ጓል ዓደይ ስለ ዝመረጽኩ ድዩ? ንሳ ትሕሸኒ ስለ ዝበልኩ ድዩ? ኣቱም በጃኹም እባ ተለመኑ። ፋእ! ኣታ ከመይ ዓይነት ውርደተኛ ኢኻ ወደይ? ንስኻስ ደንበር ሰብኣይ ኢኻ? ኣሕ! ኣሕ! ሎሚ ኮነ ሓምሊ ኮነ እምበር። ኪድ! ሓምሊ ኮይነ ደኣ በል። ዋ ቁስጣ! ቬጀቴርያን? ቬጀቴርያን ደኣ እሞ ኣበይ ክረኽቦ? ዕድመይ እኮ ምነውሐ። ቬጀቴርያን? ዝብኢ ዶ? ገፊጣ። ዋ! ደሓን፣ እዚ ኩሉ ንግደፎ እሞ ሕጂ እዛ ጉዳይ እዚኣ ተስሊጥኩምለይ፣ ኣነ ኸኣ ዝገብረልኩም ኣለኒ። ኣታ ስቕ በል፣ እቶም መሳቱና እዮም ኣብ ቃሎም ጽኑዓት ነይሮም እምበሪ፣ እዞም ደቂ ግዜ ደኣ፣ ገበን ኣየፍርሓኩም፣ ሓጢኣት ኣየፍርሓኩም፣ ንዝኾነ ስቕ ኢልኩም ድርግም እንዲኹም ትብልዎ። ኣነስ ተዛሪበ ክስቅጥ፣ ኣነስ ክጠዓስ? ዋ! ኣታ ኣነ እኮ ጃክ እየ። ወለከይ፣ ጃክ ዲኻ ሽምካ? እወ ጃክ፣ ወዲ ሸቃ ኸኣ ይብሉኒ። እውይ! ሽም ዓሚ ዝመተ ከልብና፣ ሽም ከልቢ ተሸኪምካ ኢኻ ትኸይድ ዘለኻ? በል ደሓን እስኪ ሕራይ፣ ኩሉ ይኹነልካ፣ ሕራይ ከምቲ ዝሓሰብካ ይኹነልካ እሞ፣ ሕጂሲ ክውድኣልካ እዛ ጉዳይሲ ኣብ ቃልካ ጽኑዕ ዲኻ? ጽኑዕን ፈረቓን እምበር። ኣታ እቲ ፈረቓ መጽናሓልካ፣ እቲ ምሉእ ጥራይ ይሃልኻ። ኣነ ወዲ ሓምቢር ዶ? እሞ ዕርቡ እንዶ ክበኩም። ወዮ ጌርካዮ? እንኩም ሕዝወን እዚኤን። ወይለከ፣ ደይ ከምዚኣ እንታይ ደልየ፣ ከምዚኣ እየ። በል ሕጂ ኣነ ክነግረካ ዝወደይ፣ ጓል ደቦጭ ኣብ ኢድካ ከም ጨበጥካያ ሕሰቦ። እ? ዋ፣ ሓቅኹም ዲኹም? እብለካ እንድየ ዘለኹ። ወረ ተመርዒኻ ኣብ ሕጹነት ከም ዘለኻ ሕሰቦ። እምበርከ ብናይ ደገ ቫይረስ ከም ተለኽፈት ደንበር እፈልጥ እዩ። እዋይ ኣፍኩም ክጥዕም። ነዛ ለባም፣ ነዛ ወሓለ፣ ነዛ በላሕሲ ናተይ ክትከውን። ዋይ ኣታ ኣምላኽ፣ እዚኣ ተጌርካለይ እንታይ ዘይገበርካለይ ክብል። ወይለ። ነየነይተን ጓል ደቦጭ ዲኻ ትደሊ ዘለኻ? እ? ሰብ ኢሎሞ፣ ሰብ ኢሎሞ። ኣንታ በርኔንተ፣ ኣበይ ኮይንካ ዲኻ ትድውል ዘለኻ? እ? ኣታ፣ መንጢልካኒ ዲኻ ኣታ ተመንጠል? እዛ ቴሌፎን ኣብ ዘይብላ መንጢልካያ? ሚስ ኮል ዲኻ ሓሲብካያ? እሞ ነዊሕ እንድያ ደኣ ጭር ኢላ። ባዕልኻ ትፈልጥ። ከመይ ወደይ መልዕሎ ተልዕልካ? ምሽ እዛነይ ስለ ዝጸናዓኒሲ፣ ኣይሰምዓን እየ፣ ኣይቅበለካን እየ ደይበልካንን። ወይለይ ሓቅኻ፣ ኣንታ ከይተረድኣኒ እየ ተቐቢለካ። እሞ ዕጸዋ እንዶ ክድውለልካ ወይ ድማ ኣብታ ቦታ ናይ ዘለኹ ናብኣ ምጻእ። ሕራይ ክመጸካ እየ፣ ግን እዘን ዝመንጠልካኒ ከተስግረለይ ኢኻ። ኣታ ምጻእ ጥራይ። ዋይ፣ ምስጋር ኣይኮነንሲ ስነይ ነኺሰ እውን ካርድ ክገዝኣልካ እየ። እሰይ፣ እሰይ፣ ከምኡ በል። እሞ ወረ ብስራት እየ ሒዘልካ መጽየ ዘለኹ። ብስራት? መን ብስራት እዩ ዝኸ? ኣታ ብስራት ሰብ ኣይኮነን፣ ጥዑም ወረ እየ ሒዘልካ ዝመጽእ ዘለኹ፣ ናይ ሓጎስ። እሰይ፣ በል ኣነ ኸኣ ምስታ ካርድ ሰለስተ ብርለ ገይረ ክጸፍዓካ እየ። በል፣ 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 ሰቢቱ ሕጂ ጠበሽ ክብለካ እየ። ምጻእ። ዓዳይ። ሰብ ኢሎሞ፣ ሰብ ኢሎሞ። ሄሎ ሓፍተይ፣ ኣነ በዞም ገዛ ጦ፣ ጦ። ኦሮቕ ምባል ስለ ዝበዝሓኒ ሃጽ ኢለ ክጠፍእ እየ። ናበይ ክትጠፍኢ? ናብ እግረይ ዝመርሓኒ እምበር ናበይ ደኣ? ንኹላትኩም ከኣ ገፍሓልኩም። ኣየ ገዛና፣ መቸም ኣይስልችወኩምኒ። ግድን ኣብ ሓዳሽ መዓልቲ ሓዳሽ ጉዳይ ኣላ። ሕጂ ኸ እንታይ ክኾንኪ ባባ ድዩ? ወሪድዎ። ባባ ደኣ ሽሙ ምሩር ኮይኑ እምበር ማማ ዶ የላን ሰላሕታ። ኤ ሪታ፣ ብወለዲ ኣይትምጽኒ። ወለዲ ክንዲ ዝበደሉ ይበድሉ ክኸብሩ ጥራይ ዘለዎም። እዋ፣ እሞ የኽብሩና እሞ ንሕና ኸኣ ልዕሊ ነብስና ክነኽብሮም። እዋ። እንታይ ክኾንኪ ግን ማዕረ ክንድዚ ንማማ ዘማርር? ማማ ሓዳስ ካሴት ኣውፂኣ ኣላ። ሕራይ፣ እንታይ እያ ትብል እስከ ንገርና። ኣርእስታ ኸኣ ተመርዓዊ ኣባ እያ ትብል። ተመርዓዊ ማለታ ድያ? ኣላ እስኺ፣ ንሳስ ንኽልቴና ኣብዛ ትመጽእ ደላ ጥሪ ካብ ክልቴኽን ናይ ሓዴኽን ዳስ ክትከል ኣለዎ በሃሊት። እሞ እዛ መዓር ዝኾነት ዘረባ እያ ሃጽ ኣቢላ ተጥፍኣኪ ደልያ? ሓፍተይ፣ ወለዲ እኮኒ ብዛዕባ ውላዶም ክሓስቡ ሰለም ከየበሉ እዮም ዝሓድሩ። ብፍላይ ከኣ ምምሳል። ስለምንታይ ድዩ ኣቦ ጓል ሰንባዲ እዩ ዝበሃል? ዘይተመርዓወት ጓል እንድሕር ሃልያቶ ዕድመ ጓሉ ክቖጽር ግዜ እዩ ዝሓልፎ። ምሽ ኣላ እስኺ፣ ንዓይ ማኖ ክተትሕዚ ኢልክን ዲኺ? ኣነ ኸኣ መርዓ ወዲ መርዓ ፈጺሙ ኣየድልየንን እዩ። ዋላ ናይ ደገ? ዋእ፣ ኣታ ካብ ደገ ገዲፉ ዋላ ካብ ጁፒተር ዶ ይመጽእ? ናይ ብሓቂ ድዩ ዘረባ እዚ ካባኺ ዝሰምዖ ዘለኹ? ዋ፣ እዚ ኩሉ ናይ ኣሜሪካ ባህጊ ኸኣ ናበይ ሃዲሙ? ኣይሃደመን፣ ግን ብመርዓ ዘይኮነስ ብኻልእ መንገዲ ከምጽኦ እየ ዝደሊ። ዋ፣ ከመይ ማለት እዩ? እንታይ ተረኺቡ? ወዲ ንኣሜሪካ ተመርዑ ተወሲድካ፣ ከም ድላይካ ዘይኮነ ከም ድላዩ ከንብረካ ዝደሊ ሰሚዐ። ዋ፣ ከመይ ማለት እዩ? ማለት ዶ ክእትውኻን ውላድ ንውላድ ክገብሩኻን ሓደ። ኣይትመሃር፣ ኣይትሰርሕ፣ ኣይትዛወር፣ ኣይትከያየፍ። ብሓጺሩሲ መደቀሲኣ ዝቐየረት ከዳሚት ኢኻ ትቕየር። ኣነ ኸኣ ንኣሜሪካ ብመርዓ ክኣትዋ ፈጺመ እየ ዘይደሊ። ኦ፣ ሓራይ። እሞ ተመርዒ ናብ ኤውሮጳ ዝወስድከ? ውይ፣ ኣቲ እንታይ እየ ገይረኪ? እምበር ዶ እስኽስ ሓፍተይ ዲኺ ጸላኢተይ? እንታይ ኮንኪ? እዋ፣ ኣብ ልዕሊ ጉርንጉሪሲ ሕማም ጽግዕ ትብል ማማ። ኣነ ዊንታ ኣነስ ንኤውሮጳ እሞ ድማ ብመርዓ ፈጺምኪ ከይትሓስብዮ ሕራይ። እዋ፣ ሰዲድለይ ዶ? ኣይ ዊንታ፣ ሓቅኺ እንዲኺ ደኣ መመሊስኪ ክትፍርዘኒ። ብላዕ ዘይበልዎስ ጽብሒ ለይበለ ድዩ ዝበሃል? ኤውሮጳ ካበይ ምስ ረኸብክዮ ኢኺ? እዋ፣ በቃ ኣብ ዝኾንካ ሃገራት ተማርጺ ኣለኺ። ዋይ እዚ ዕሽነት ክጥዕም። ኪዲ በሊ ሕጂ መጽናዕቲ ኣለና ኢንትረፕሽን። ውይ፣ ኣነ ግድን ምሳኺ ክዛረብ። ሰብ ኢሎሞ፣ ሰብ ኢሎሞ። እንታይ ኢኻ ትብለኒ እንታ? ወዲ ሸቃ ሳላሰ፣ ወዲ ሓምቢር በዓል ዓድና። ያዕቆብ እምበር ጃክ ዶ ዋላ ጆክ ውላድ ኣይፈልጠሉን እየ። ያዕቆብ ኢልካ ከይከውን። ኣንታ ንዓይስ ኢሉኒ እዩ። ግና እዞም ደቂ ግዜ ደገ ምስ ከዱ እንታይ ድዮም ዝገብሩ መስለካ? ኣክንዲ ርእሶም ብምህሮ ዝቕይሩ፣ ኣሽማቶም እዮም ዝቕይሩ። ዮሃንስ ኢልካ ዘፋነኻዮ ጆን ሽመ ይብለካ። ገብረ ገርግስ ብድሓን ተመለስ ኢልካ ዘፋነኻዮ ጆርጆ ኮይኑ መጸካ። ጆርጆ? ገብረ ጆርጆ ዶ? ከማን እንተልካዮ እሞ ትጫረቐሉ ዘለኻ እያ ክመስሎ። ቅዱስ ጊዮርጊስ ኣቦይ ኣይስማዕ። ከምዚ ከኣ ኣሎ እዩ። እታ ግደፎ እንዶ ናይ ኣስማቶም ባዕሎም ፈልጡ እንታይ ሓበጠካ ንዓኻ። ጓልካ እኮ ንዕኡ እያ ክትምርዓዎ እምበር ንሽሙ ድያ ክትምርዓዎ? ደሓን ደሓን ምሳኻሲ ተፋሊጥና ኣለና። ዋ ንስኻስ መዓስ ዓንዳይ ኮይነ ስምካ? ዳዒታኸ? መን ደኣ ከተጠምቐኒ ደሊኻ ኸ? ብቑልዑና ከለና ዓንዳይ ራም ኢልና እንዲና ንጽውዓካ ነይርና ግዲ። ከላ ኣነ ኸኣ ካልእ ትብል መሲሉኒ። ንሱ ደኣ ዓንዳ ማርያም ኢሎም ክሳብ ዝጽውዑኒ ኣንጎለጥዎ ስለ ዝነበርኩሲ መታን ቀልጢፈ ሆይ ክብሎምሲ ወለደይ እዮም ኣሕጺሮም። ደሓን ናትካስ ኣስፕሮስፕሪን ለሚድናዮ ኢና። ናይዚ ትብሎ ዘለኻ ግን ካብ ያዕቆብሲ ናብ ጃክ ሓደ ኣፊቱ ደኣ እሞ ዋላ ጃክ ዶ ዋላ ጆክ መቕድሒ ማይ ዘይብልዎ። ኣታ ጃክ ኣይኮነ ጆክ ኣይኮነ ጃኪ እዩ ይብለካ ኣለኹ። ኩላ ሓደ። እዚ ድማ ጃክ ዘይኮነ ጆክ እዩ። ጆክ መላገጺ ቲያትሮ። ኣታ ደሓን ደሓን ኣብቲ ቁም ነገሮም ኣብቲ ባህርያቶም ኣብቲ ኣተሓሳስቦም ጥራይ ይረዳድኡ እምበሪ እዚ ዘገድስ ኣይኮነን። እዚ ኸኣ ናብታ ጓልካ ንገድፎ። ሕጂ ጥራይ እዘን ካልኦት ለምጫት ከይመንጠላኣ ከለዋ ተቐላጠፍ እብለካ ኣለኹ። ዶ ከምኡ ዝገብራ ኸኣ ኣለዋ? ወይ ንስኻ ሰብኣይ ገዚፍ ፍጥረት ኣይኮነን? ኩሕሊ ካብዛ ዓይኒ ዝምንጥላ ኣለዋ። እሞ ንሳቶም ከ ጓል ርኢና ኢሎም ድዮም ዝምንጠሉ? ዋይለከ ኣንታ ክንደይ ድዮም ካብ ደገ መጺኦም ውሽጣዊ ልቦንኦም ከይፈለጡ ብግዳማዊ ትርኢተን ብግዳማዊ መልክዐን ጥራይ ቋሕመም ሃነን ዝብሉለን፣ ከምኡ ኢሎም ቲፎ ዝኣትዉ ደሓር ገንዘቦም በቲኖም በቲኖም ይምርዓውወን ኣብ ሕጹነት ይፋትሑ። እዚ ግን ኣጣይቑ መዚኑ እዩ መጺእካ ዘሎ ዝመስል ተቐላጠፍ። ዶ ትብለኒ? በል ኣብታ ስራሓ ከይደ ክፍእመላ እየ። ወይለከይ ጉያ ጉያ ብል ደራፋይ። ስማዕ እስኪ፣ ንጓለይ ከይበልኩ ኸሽኪሸ ኸሻኺሸ ኣማጽኤልካሲ፣ ዋ፣ ጻማይከ ገለባዕ እሞ ካብለኒ። ሓቅኻ፣ ሓቅኻ። ወይ፣ ወይ፣ ሓቅኻ። ወይ። እንካ በል፣ ርኸብ ኣይትስኣን። እንታይ ደኣ እዚ? ወይለይ፣ ደቦጭ እኳ እየ። ስማዕ እስኪ፣ ኣነኸ እንታይ ምስ ዓሞኽኩ እየ ዘዕሙኸካ? ኣብ ሰማይ ዘሎ ደበና ይሃርም ዶ ኾን ኣብ ሄለና? ኣንዳይ! ከምኣ ጌርካ? ኣጆኻ፣ ኣጆኻ፣ ኣንዳ ዓርኪ። መጀመርታ ንያዕቆብ ክንዓምኮ። ብድሕሪኡ ኸ ኣንዳይራም ይቑሕም። ኮይኑካ? ጽናሕ በል ኣንታ ጥምቢ። ሰብ ኢሎሞ፣ ሰብ ኢሎሞ። ማማ፣ ከይደ በሊ። ውይ፣ ልከ፣ ናበይ ደኣ ደሊኺ? ናብቲ ባባ ናብ ዓንዳይ እንደምጹለይ። ውይ! ኣቲ ሄለን ጓለይ ከምዚ ኢልኪ? እንታይ ማለት እዩ ከምዚ ኢልኪ? ከመይ ኢለ ደኣ ክኸይድ ደሊኽኒ? ኣንቲ ሄለን ጓለይ፣ ኣብ ናይ መጀመርያ ቆጸራ ዶ ከምዚ ኢልኪ ክኸይድ እዩ? ኣነ ኸኣ ንድኳን ትኸዲ ዘለኺ መሲሉኒ። እንታይ ጸገም ኣለዎ? ከመይ ኢለ ደሊ ኣለኹ? ኣቲ ሄለን ጓለይ፣ ንዕማ ኣነ ክነግረኪ። ሄለን ጓለይ፣ ኣነ ኢለ ክነግረኪ። እታ ሰናይት ሓፍትኺ ዝሰደደትልኪ ሓዳስ ድረስ፣ እታ ኣፍ ልባ ኸፋት፣ እታ ሸጥ ኣቢላ ቅርጽኻ ትርኢ። ጫማ ድማ እተን ኣቦ ዶም ሓውኺ ብ300 ዶላር እየ ገዚኤልኪ ዝበለኪ ወዲኺ፣ ጨጉርኺ ተመሺጥኪ፣ ሜክኣፕኪ ጌርኪ፣ ሊፕስቲክኪ ጌርኪ፣ ኳዕ፣ ኮዳዕ። ማማ፣ ኳዕ። ንዓይ ድዩ ወላስ ንግዳማዊ ኣከዳድና እዩ ክምርዓዎ? ኣቲ ሄለን ጓለይ እንታይ ኮንኪ ኢኺ? ጓል ግዜ እንዲኺ። ነዝስ ኣነ ክነግረኪ። ኣወዳት እኮ ቅድሚ ውሽጣዊ እንታይነትና ግዳማዊ ትርኢትና ስሒቦም እዮም ዘፍቅሩና። እሞ ከምኡ እንተኾይኑ ደኣ ንምንታይ ዶ ክኸይድ ኣለኒ ናብኡ? ዋ፣ መን ደኣ ክኸይድ? ኣይ ንዓኺ እንድዩ ደልዩ። ንዓይ ደይኮነ ደልዩ፣ ጫማታተይ፣ ሜክኣፓተይን ክዳውንተይን ኣብ ሳንጣ ኣእትየ ክበኩም እንዴ፣ ንስኹም ድማ ተብጽሕሉ። ትሕጭጭ ዲኺ ዘለኺ? መን ከምኡ ምስ ገብረ ደኣ ኣልና ከምኡ ንገብር? ግደፊ ሄለን፣ ግደፊ፣ ከም ሰብ ሕሰቢ። ዓሳ ክትገፍፍ እንተ ኾይንካ እኮ ዓሳ ዝፈትዎ ነገራት ኢኻ ናብ ባሕሪ ትስንዱ እምበሪ ወርቂ ወይ ኣልማዝ ዲኻ ትድርቢ? ስለዚ? ስለዚ ደኣ ዝንጥንጥ፣ ግርምርም፣ ሽኩርኩር፣ ባዕ ኳዕ ኢልኪ ከድኪ ነታ ፈኳስ ልቢ ወዲ ተባዕታይ ቅልውልው፣ ሽርውርው፣ ሓቦጭቦጭ ኣብልያ ሄሉ ጓለይ። ማማ፣ ኣነ ብመጠረዘይ ዘይኮነ ብስነ ምግባረይን በተሓሳስባይን ዝኾርዕን ዝሕበንን ሰብ እየ። ነቲ ንጽባሕ ንግሆ ንሓዋሩ ዝደልየኒ ሰብ ድማኒ ብግዳማዊ ኣከዳድናይ ኣታሊለ ከም ዝምርዓወኒ ክገብሮ ኣይደልን እየ። ኣንቲ ከም ሰብ ሕሰቢ። ሰብኪ ዝገብሮ ግዳ ዘይትገብሪ። ማማ፣ ኣነ እቲ ዝኣምነሉን ሓቂ ዝብሎን እየ ዝገብር እምበር ሰብ ገይርዎ ኢለ ኣይገብርን እየ። ንስኺ ትብልኒ ዘለኺ እኮኒ ኣታልልዮ፣ ኣደናግርዮ፣ ኣብ መጻወድያኺ ከይፈለጠኪ እትውዮ እንዲኺ ትብልኒ ዘለኺ ሓቂ። እወ፣ እሱ እንዲሞ እቲ ሓቂ። ቬሎ ተኸዲና ኣሽሓት ሂባ ዝተፈሸለት እምበር፣ ጅንስን ካምቻን ተራ ጫማን ጌራ ዝተሓጽየት እስኪ መን ትፈልጢ? እዚ እኮ ኣብ ሕጸ ወይ መርዓ ንዕዱማት ኢልካ ዝግበር ሃልኪ እዩ እምበር፣ ኣብ ናይ መጀመርታ ሌላኻ ንጹህ ልቦናን ኣእምሮን እዩ ዘድልየካ እምበር፣ ዘብለጭልጭ ክዳን ጌርካ ኬድካ ወላ ሓንቲ ፋይዳ የብሉን። ጽባሕ ንግሆ ኸኣ ኣብ ሓዳርካ ከም ዝተወላወለ ኣቑሑት ከረዴንሳ ኮፍ ኢልካ ዲኻ ክትቅመጥ? ስለምንታይ ከምኡ ትብሊ ኣለኺ? ኣብ ናይ መጀመርታ ሌላና ኣፍ ልበይ ከፊተ፣ ፍርቂ ጡባተይ እንዳተራእየ፣ ሓጺር ክዳን ገይረ፣ ሰለፈይ እናተራእየ እንድሕር ከይደዮሲ፣ ከመይ ገይረ እየ ክመዝኖ? ንሱኸ ከመይ ገይሩ እዩ ክመዝነኒ? ኣንታ እዚ ቆልዓ ገለ ክትዛረብ እያ። ስለምንታይ? ኢሂ ዶ? ነቲ ዝተቐልዐ ኣካላተይ ክርኢ ነተሓሳስባይ ኣይከስተብህለሉን እዩ። ኣነ ድማ ክመዝኖ ኣይክእልን እየ። ንሱ እውን ከምቲ ናትኪ ተቓላሊዑ ከይመጽእ ዲኺ? ዘይኮነ፣ ኣዒንቱ ብኣካላተይ ተመሲጠን ስለ ዝፈዛ፣ ነጻ ኮይኑ ከዕልለኒ ኣይክእልን እዩ። ኣነ ኸ ከመይ ገይረ እየ ክመዝኖ እስከ? ማማ፣ ከይደ ጥራይ ስቕ ኢልኪ ዘይኮነ ኣይዛረብን። ድላይኪ ግበሪ። ግርህናኺ ሓግዝኪ እምበር እንታይ እሞ ክብል እየ? ሰብ ኢሎሞ፣ ሰብ ኢሎሞ። ሄሉ፣ ኣነ ንብዙሓት ሰባት እየ ሓቲተልኪ፣ ብጠባይኪ ኮነ ብስነ ምግባርኪ ዝወጸኪ የብልክን። 100 ካብ 100 ኢሉ ደራፋይ። ኣይትሃወኽ ባሞ ያዕቆብ። ሄሉ፣ ፕሊስ፣ እዛ ያዕቆብ ትብል ስም ኣይፈትዋን እየ። ወለድኻ ዘውጽኡልካ ስም ኣይኮነን ድዩ? ንስኻ ዲኻ ንወለድኻ ዘይትፈትዎም ወላስ ወለድኻ ስለ ዘይፈትዉኻ እዮም ንዓኣ ኣውጺኦምልካ? ነይ ነይ፣ እዛ ስም ኣነ ብደገ ምስ ከድኩ ዝፈትዎም ኣዕሩኽተይ እዮም ጃክ ኢሎም ቀይሮምለይ። ደሓር ከኣ ካብ ትርሳዕ ነዊሓ ገይራ። ሕጅስ ዘይስመይ ኮይና እያ ትስምዓኒ። ግን ባባ እኮ ያዕቆብ ከም ትበሃል እዩ ነጊሩኒ። ወረ ግን ንሱስ ያዕቆብ ኢሉ ይጽውዓካ? በዓል ኣቦ ደበጭ ናይ ቀደም ስለ ዝኾኑ ኣብ ገዛና ብኣ ክጽዋዕ ስለ ዝፈልጡንን ወላ ቤተሰበይን ያዕቆብ ኢሎም እዮም ዝጽውዑኒ። እሞ ካብ ያዕቆብ ዝበልጽ ስም እንታይ ኣሎ? ከምቲ መጽሓፍ ቅዱስ ዝብሎ ተኾይኑ እኮ እቶም ብኣእምሮኦም ንዓለም ዘሽከርክርዋ ዘለዉ 12 ነገደ እስራኤል እኮ ካብ ያዕቆብ እዮም ፈርዮም። ብሓጺሩስ ያዕቆብ ማለት እስራኤል ማለት እዩ። ካብዚ ዝበልጽ ስም እንታይ ደሊኻ? ኣቲ ሄሉ ሽኮር፣ እዚ ደኣ እሞ ከምዚ ከማኺ ለባማት ምሁራት እኮ እዮም ዝፈልጦ። ኩሉ ሰብ ዶ ፈልጦ ኢልኪ? ይፍለጥዎ ኣይፍለጥዎ ዘገድስ ኣይኮነን። ንዓኻ ዘገድሰካ ኩሉ ግዜ ስምካ እዩ። ኩሉ ግዜ ከኣ ብስምካ ክትኮርዕ እዩ ዘለካ። ደሓር ከኣ መን ኣሎ ድዩ ትርጉም ስሙ ዝመስል? ስምና እኮ ጃስት ቁሊሕ መበሊና እምበር መግለጺና ኣይኮነን። ሄሉ ፕሊስ ንዓይ ኣይተጨንቕኒ። ኣነ ካብ ያዕቆብ ክበሃል ጃክ ክበሃል እዩ ደስ ዝብለኒ። ብፍላይ ንስኺ ጃኪ ጃኪ ተልክኒ ንዓይ ደስ ምበለኒ። ኣነ ዝገርመኒ እኮ ወላ እቶም ኣብ ደገ ከድኩም ትወልድዎም ቆልዑት እኮ እዮም ብዘይ ናይ ሃገሮም ዊልያም፣ ሮናልዶ፣ ማዶና፣ ሱዚ፣ ዚዳን ዳበልኩም ዳውጽኹምሎምሲ ንስኹም ንባዕልኹም ብዓበይትኹም ስምኩም ክትልውጡስ ቁሩብ ቁሩብ ኣይትሓፍሩን ዲኹም? ስም እኮ ሕላገት መንነት ናይ ሓንቲ ሃገር እዩ ክትፈልጥ። ሄሉ በጃኺ ተረድእኒ። እዛ ጠፊኣትለይ ዝላ ዝነበርኩ ስም ኣይትምለስለይ። ኦኬ ደሓን ሓራይ ነዚ ነወንዝፎ እሞ ኣነ ካባኻ ክፈልጦ ዝደሊ ነገር ስለ ዘሎ ገለ ገለ ሕቶታት ክሓተካ እየ። ሰባት ብዛዕባኺ ጽቡቕ ስለ ዝነገሩኒ እየ ኣዝየ ፈትየኪ ኢልካኒ። እቶም ብዛዕባይ ጽቡቕ ዝነገሩኻ ሰባት ቤተሰበይ ወይ ኣዝማደይ ከም ዘይኮኑ ርግጸኛ ዲኻ? ናቶም ዶ ግደፍዮ። ሕጂ ምስ ኣዕለልና እኳ ኣነ ጽቡቕ ገይረ እየ መዚነኪ። ኣይተሃወኽካን? ደሓር ከኣ ገለ ገለ ሰባት ናይ ደቂ ኣንስትዮ ባህሪ ከይፈለጥካዮ ንነዊሕ ግዜ ተደጒሉ እዩ ዝጸንሕ እዮም ዝብሉ። ስለዚ ደሓር ከየጣዕሰካ። ብፍጹም! ወላ እዛ ዝበልካዮ እውን ኣብ ሚዛን ኣትያ ዋጋ ትህበካ እያ። እስከ መን ኣላ በዚ ሎሚ እሞ ብጀካ ናታ ጸጽቡቕ ንሱ እኳ ደኣ ሓስያ። ከምዚ ናትካ ኣይተሃወኽ ትብል ኣላ ድያ? ሕራይ ደሓን፣ ሕጂ ንዓይ ንሓዳር ንቑም ነገር ዲኻ ደሊኻኒ መጺኻ? ሹር! ብፍላይ እታ ያዕቆብ ትብል ገዲፍኪ ሽም ጃክ ተልክኒ 100 ካብ 100። ግን ኣነ ገሪሙኒ ደሎስ ካብ ያዕቆብሲ ስለምንታይ ኢኻ ናብ ጃኬት ዝቐርብ ሽም መሪጽካ? ኣቲ ሄሉ ሽኮር፣ እንታይ ድዩ መሲልኪ? እዛ ጃክ ትብል ስምሲ ኣብታ ታይታኒክ ከም ቀንዲ ኣክተር ኮይኑ ተዋስአ ጃክ ስለ ዘመሳስሉኒ ንዓይ ማራ እያ ኬፍ ትበኒ። እሞ ንዓይ ከኣ ሮዝ በለኒ እምበር ሓዳፊቱ። ዋው፣ ኣቲ ስኺ ገለ ዓይነት ፍጥረት ኢኺ። ከምኡ ክብለኪ እናሓሰብኩ እኮ ካብ ኣፈይ መንጢልክኒ። ቴንክ ዩ፣ ቴንክ ዩ ሮዚ። ስምዓኒ ክነግረካ፣ እቶም ስሞም ገዲፎም ብናይ ባዕዲ ስም ዝጽውዑ ናይ ኣተሓሳስባ ድኽነት ኣለዎም እናበልኩ፣ ኣነ ንባዕለይ ሽመይ ክልውጥ ፈጺምካ ኣይትሕሰቦ ኢኻ። ዶንት ወሪ፣ ይከኣል እዩ። ኣነ መሰል ክሕልወልኪ እየ። ንስኺ ድማ ናይ ጃክ ምባል መሰለይ ከም ትሕልውለይ ኣይጠራጠርን እየ። ሕራይ፣ ሓንቲ ናይ መጠረሻ ሕቶ ክሓተካ። ሰብ ኢሎሞ፣ ሰብ ኢሎሞ። ኣቲ ማማ እንታይ ደኣ በይንኺ ትዛረቢ? ተሲእኪ ዲኺ ወይንቲ ጓለይ? ዓው ኢልኪ ስለ ዝተዛረብኪ እንዲኺ ካብ ድቃስ እያ ተሲእኽኒ። እሞ ክሰምዕና ኢኺ ጸኒሕኪ። ዋ፣ ከይፈተኹ እንዲኽን ከም ዝሰማዓክን ጌርክን። እዛ ነቓጽ ሓፍትኺ በይ ትሰምዕ። ዋ፣ ማማ፣ ንሳ ወላ ሓንቲ ይገበረት። መን ደኣ ገይሩ? ንምንታይ እሞ ብዘይሰማዓኪ ደብር ትምህለሊ? ወይንቲ ጓለይ፣ ምስ ወለድኪ ክትፈልጢ ኢኺ። ውሉድ መሕጥኢ ነብሲ ይብል ኣባ ቀሺ። ውሉድካ ኣይቅበጽን እዩ። ውሽ፣ ኣቲ ማማ፣ እዝስ ናባይ ክመጽእ ነይርዎ። ሰሙን ሙሉእ ኣብ ስቲም ተዓጽየ፣ ብሙሉእ ነብሰይ ብሜክኣፕ ሙሉቕሉቕሉቕሉቕ ኢለ፣ ብሂዩማን ሄረይ ገሪመ፣ እተን ነወዳት ተዓንጂለን ቋሕመም፣ ፈዘዝ፣ ቀዘዝ ዘብላት ኣካላተይ ኣሸይፈ፣ ውይ እንዳ ሓፍተይ፣ በጃኺ እባ ጽባሕ ሰንበት ሕጽር ኣቢልና ንመርዖ ከም ዝብል ምገበርኩ። ሃላይ፣ ናይ ሓፍትኺ ኣይምነኒቲ። ውይ፣ ተመርዕዩ ዝወስድ ናይ ባራ ከም ዘይፈቱ ኣቐዲመ ነጊረያ እየ። ዋይ፣ መን ጥዕይቲ ዓይኒ ምስ በለኪ ትኳሓሊ። ናይ ባራ እያ በለ። ኣበይ ምስ ረኸብክዮ? ኣነ ንዓኺ ዝፈርሓልኪ እኮ ካብዛ ገዛ ግዳም ወጺኺ ሓደ ብልዓ ከይረኸብኪ ግዳም ሓደር ከይትኾኒ እዩ ፍርሐይ። ኣጆኺ ማሚ፣ ኣብ ቀረባ ግዜ ከሐጉሰኪ እየ። ኣብ ቀረባ ግዜ እንዳበልኪ ደኣ እርጋን ከይተርክበኪ። ውይ፣ ኣቲ ማማ ኣይትዘርጢ። ንዓይ ዝተባህለ ሰብኣይ ዋላ ኣሪጉ ድዋዕ ዋዕ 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 ይበል፣ ትምርዓዎ የላ። ትሕጃይ። ሰብ ኢሎሞ፣ ሰብ ኢሎሞ። ኦኬ፣ ኦኬ፣ ቀጽሊ። ቅድሚ ሕጂ ኣፍቃሪት ነይራትካ ዶ? እወ፣ ን6 ዓመት ብሓንሳእ ድዘርና ኣፍቃሪት ነይራትኒ። ደሓር ኣነ ባዕለይ ርክብና ከም ዝቋረጽ ድሕሪ ምግባር፣ ድሮ ከማን ንሳ ንዓኣ ድመስል ረኺባ ተመርዕያ። ሕጂ ናተይ ጥራይ ተሪፉ ዘሎ። ንዓኣ ዝመስል ረኺባ ማለት ከመይ ማለት እዩ? ማለተይሲ፣ ኣለኪ ምሽ፣ ንሳ ጓል ዓደይ ስለ ዘይኮነት፣ ኩሎም ኣዕሩኽተይ፣ ደቂ ዓደይ፣ ግደፋ ስለ ዝበሉኒ ገዲፈያ። ንሳ ከማን ወዲ ዓዳ ረኺባ። ኦኬ፣ ኤርትራዊት ኣይኮነትን ማለት ድዩ? ነይ ነይ፣ ኤርትራዊት እምበር። ኦኬ፣ ኦኬ፣ እሞ ንስኻ ኢኻ ዘይኤርትራዊ ማለት እዩ። ዋ፣ ኣንታ እንታይ ኮይኑ ኤርትራዊ ዘይከውን? ዋ፣ እሞ እንታይ ደኣ እሞ ክብል እየ? ኤርትራዊት እንድሕር ኮይና ደኣ እሞ ብኸመይ እያ ዘይጓል ዓድኻ ኮይና? ጠፊእኪ ዶ? መበቆል ዓዳ ምስ ናተይ በበይኑ እዩ። ንሳስ ጓል ዓዲ ኣይኮነትን። ኣነ ንዓኺ ቀንዲ ዘምረጸኒ ነገር ከኣ ኣብ ሓደ ዓዲ ስለ ዝኾንና ኢና። ዋ፣ ኣንታ እንታይ ኢኻ ትብል ዘለኻ? ኣንታ ንሕና ደኣ እዞም ኣብ ደገ ትቕመጡሲ ኣብ ምዕቡል ዓዲ ስለ ዘለኹምስ ምዕቡል ኣተሓሳስባ ኣለኩም እንዲና ንብል ኔርና። እምበር ንስኹም ደኣ ጉቱታት እንዲኹም። ኣብ ከምዚ ምዕቡል ዘበን እሞ ድማ ኣብ ምዕቡል ሃገርሲ ከምዚ ዝሓስብ ሰብ ኣሎ እዩ? ዋ፣ ሄሉ፣ እንታይ ደኣ ኾንኪ? ማለተይስ ዝበዝሐ ኣንታ ስምዓኒ፣ ዋ፣ ኣብቲ ዘይምዕቡል ዘበን ዝተወልደ ኣባሓጎኻስ ከይተምሃረ ካባኻ ክምዕብል? ኣባሓጎታትና እኮ ካልእስ ይትረፍ ጌሽና ከማን መሕደሪ ንረክብ ኢሎም እዮም ኣርሒቖም ዝዋሰቡ ነይሮም። ዋ፣ ኣንታ ካበይ ዲኻ መጺኻ ንስኻ? ኣንዳ ካብ ለንደን። ካብ ለንደን? ዋ፣ ኣብ ደንደን፣ ኣብ ስጋለት ቀጣን፣ ኣብ ግንባር ደቀምሓረን ካልእን ብመስዋእቲ ዝተነድቀ ሓድነትሲ ንስኻትኩም ኣብ ዋሽንግተን፣ ኣብ ለንደን፣ ኣብ ሜልቦርን ኮይንኩም ፋሕፋሕ ክተብልዎ? እንታይ ክትብሊ ደሊኺ? ዋ፣ ኣቲ ክንደይ ክትሓምቁ ኢኹም? እዋ፣ ኣያታትኩም እኮ ኣብቲ ናይ ምረት ግዜ ብኣውራጃ፣ ብቀቢላ፣ ብሃይማኖት ከይተፈላለዩ ኣብ ሓደ ጋህሲ ተቐቢሮም እዮም ነዚ ናጽነት እዚ ኣምጺኦሞ። ንስኹም ድማ ኣብ ምዕቡል ዓዲ ኮንኩምሲ ብዛዕባ ኣውራጃ ሃይማኖት ክትፈላለዩ? ዋ፣ ኣንታ በጃኹም ኢለኩም ኣየምሕረልኩምን እዩ፣ ኣየምሕረልኩምን ጥራይ ዘይኮነ የኽፍኣልኩምን የሕትተኩምን እዩ ከማን ሓራይ። እዚ እሞ ፍጹም እዩ ዘይከውን። ናትካ እዩ ናትካ። ሰብ ናብ ሰቡ ዝብኡ ናብ ጎረቡ እኮ ዝበሃል። እንታይ ኢልካ ዝብኢ? ኦ ማይ ጋድ፣ ንዓይ ዝብኢ ኢልክኒ? ኣነ ኣይኮንኩን ኢለካ፣ ንስኻ ኢኻ ንነብስኻ ባዕልኻ ዝብኢ ኢልካዮ ዝሓወይ። ዋት? ኣነ ከመይ እየ ንነብሰይ ዝብኢ ይብላ? ስምዓኒ እንዶ ክነግረካ፣ ሓደ ጥዑይ ዝሓስብ ሰብ ኮኒ ኣውራጃነት ከይመረጸ ኩሉ ብኣርኣያ ስላሴ ዝተፈጥረ ሰብ ማዕረ ኢሉ ናብ ከምኡ ፍጡር እዩ ዝኸይድ። ዝብኢ ከኣ ኩሉ ግዜ ኣብ ክንዲ ናብ ዝብኢ ዝኸይድ ናብ ገረቡ እዩ ዝኸይድ። ኣነ ዘረባኺ ፍጹም እዩ ክርድኣኒ ዘይከኣለ። ዘረባይ ደይኮነ ምርዳእ ኣቢካ፣ ሓቂ ምቕባል መሪርካ። ወላ ሕጂ እውን ኣይተረድኣንን። እንታይ ክትብሊ ደሊኺ? በል ዘረባይ ክርድኣካ እንድሕር ደሊኻ፣ መጀመርታ እቲ ሰባት ብጸቢብ ኣተሓሳስባ ንሓንጎልካ ኣመሪቶሞ ዘለዉ ብኣንትሬጅኖ ጌርካ ጽርዮ እሞ፣ ሽዑ ቁም ነገረይ ብቐሊሉ ክርደካ እዩ። ሕጂ ግዳ ኣነ ክኸይድ ግደፍዎ። ሄሉ፣ ናበይ ደኣ? ናብ ከማይ ዝሓስብ ሰባታ። እ? ዋ፣ ኣነ ኸ ናበይ ክኸይድ? እንድዒ፣ ንስኻ ናብ ገረብካ።